ዝኸበርኩምን ዝኸበርክንን ተኸታተልቲ መደብ ጥዕና ከመይ ቀኒኹም? ወትሩ ሰኑይ ንግሆን ሓሙስ ቀትርን ዝቐርብ መደብ ጥዕና ሰዓቱ ኣኺሉ ጀሚሩ ኣሎ። ኣብ ናይ ሎሚ ትሕዝትኡ ንሕማም ዓባይ ሰዓል ዝምልከት መደብ ቀሪቡልኩም ኣሎ። ኣብዚ ርእሲ እዚ ሞያዊ ሓበሬታ ንእትህበና ኣብ ሚኒስትሪ ጥዕና ሓላፊት ምቁጽጻር ሕማም ዓባይ ሰዓል ሲስተር ህይወት ንጉሰ ኣቐዲምና ብስም ሰማዕቲ ነመስግን። ክሳብ ፍጻሜ መደብና ምሳና ክትጸንሑ ብኽብሪ እናዓደምና እምበኣር ናብ ምሉእ ትሕዝትኡ ከነስግረኩም። መርሓባ ሳሚ ሓወይ፣ ከመይ ቀኒኻታ? ዋ። ሰሊ፣ ከመይ? ዋ፣ ሳሚ ደሓን ዲኻ? ደሓን እየ፣ ደሓን እየ፣ ደሓን እየ፣ ሰሊ፣ ደሓን ዶ? ኣንታ እንታይ ክድሕን ደኣ? ሳምቡእ ካብ ኣፍካ ክትወጽእ ደልያስ? እዋይ! ደሓን እኮ፣ ደይ ቁሪ ወሲደ ኮይነ እየ፣ ቁሪ ወሲደ ኣጋጣሚ። ዳሕራይካ ይገድድ። ኩሉ ግዜ ዶ ቁሪ ምውሳድ ኣሎ እዩ? ደቅና ከምዚ ቁሪ ገይርለይ ቀንዩሲ፣ ከምኡ እያ፣ ብኸምኡ እያ እኮ። ካልእ ኣይኮነን። ቅድሚ ወርሒ መርዓ እንዳ በረኸት ክንራኸብ እንከለና፣ እዎ። ከምዛ ትስዕላ ዘለኻ ትስዕል ነይርካ። ሽዑ ከምኡ ዶ ነይሩ ጓለይ? ኣየ ናይ ሞይለይ ኣነ። ወርሒ ሙሉእ ስዒልካ ተኾይንካ እሞ፣ እዚ ኣብ ኣሰካፊ ኩነታት ከም ዘለኻ ዘመልክት እዩ። ዋ፣ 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 ኣቲ ሰሊ ኣይተካብድዮ እባ። ደሓን እኮ። ውይ፣ ናይ ልበይ ሳሚ ሓወይ ሕማቕ ኣለኻ። ሕክምና ኸይድካ ተመርመር። ልዕሊ ክልተ ሰሙን እንተ ስዒልና፣ ሸውሃት ምዕጻው ተልዩና፣ ብግዜ ምሸት ረስኒ ዝገብረልና ተኾይኑ፣ ድኻም ይስምዓና ተልዩ፣ ግድን ሕክምና ብምኻድ ክንምርመር ከም ዘለና እዮም ሓካይም ዝሕብሩ እኮ። ዋይ፣ ከይተመርመርኩ እንዶ ኩለን ኣምጺኽየን እንዳ እተን ናተይ። ከይተመርመርኩስ ኩለን ዘርዚርክየን። ኦይ፣ ሳሚ ሓወይ። ደሓን፣ ክምርመር እየ። ኣብቲ ዝመጽእ ሰሙን ኣብኡ ገጸይ ዋላ ቁሩብ ዕርፍ ኣቢለ ክኸይድ። ሳሚ ሓወይ፣ ሎሚ ጽባሕ እንዶ ኣይትበል። ሕማምካ ሕማም ዓባይ ሰዓል ተኾይኑ፣ ብምስትንፋስ ስለ ዝመሓላለፍ ንብዙሓት ሰባት ክትልክም ትኽእል ኢኻ። ዶ? ሓንቲ መዓልቲ እውን ቀላል ኣይኮነትን። ንስኻ ጥራይ ዘይኮንካስ፣ እቶም ዝለከምካዮም እውን ንኻልኦት ብዙሓት እናለከሙ እዮም ዝኸዱ ዘለዉ። ስለዚ በዚኣ ጌርካ ሳሚ፣ ገንዘብ ኣየድልየካ፣ ገለ ኣየድልየካ፣ ነብሰይ ጠርጢረ ኣለኹ ኢልካ ኪድ ተመርመር። ይቕሬታ ግን ሃዊኸካ። ኖ፣ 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 ሰላ ሓፍተይ፣ ጸገም ኣይኮነን፣ ሓልዮት እንዳኣልኪ ተዛሪብኪ። ከምኡ እንተኾይኑስ ሓንቲ ሕጂ በዚኣ ገይረ ደይ 10 ደቂቕ መንገዲ እያ፣ ክይድ ኢለ ክምርመር እየ። ሰላ ሓፍተይ፣ የቐንየለይ ግን ኣነ ኣይትሓዝለይ ክብለኪ ዝግባኣኒ። በቃ፣ በቃ፣ ሳሚ ሓወይ፣ ምሕረት የውርደልካ። ኣሜን፣ ቻው፣ በል፣ ኣሜን። ሰላም ቻው፣ ቅነ። ቻው። ሕማም ዓባይ ሰዓል ሓደ ካብቶም ናይ ምልባዕ ባህሪ ዘለዎም ሕማማት ኮይኑ፣ ንስንክልናን ሞትን ዘቃልዕ ሓደገኛ ሕማም እዩ። እዚ ሕማም ስርዓተ ምክልኻል ኣካላትና ብዝተፈላለዩ ምኽንያታት ኣብ ዝተዳኸመሉ ዘጥቅዕ ብምዃኑ፣ ሓደ ካብቶም ብተበለጽቲ ዝፍለጡ ሕማማት ምዃኑ እውን ይንገር። ናይ ስርዓተ ምስትንፋስ ሕማም ብምዃኑ ድማ፣ ኣብ ግዜ ምስዓልን ምህንጣስን፣ ከምኡ እውን ናብ መሬት ካብ ዝትፋእ ዓኽታ ብዝነቕሉ ብዓይኒ ክረኣዩ ዘይክእሉ ደቀቕቲ ተህዋስያን ካብ ሰብ ናብ ሰብ ይመሓላለፍ። እዚ 80 ሚእታዊት ንሳናቡእ፣ 20 ሚእታዊት ንካልእ ክፋል ኣካላትና ዘጥቅዕ ሕማም፣ ንኣዕጽምቲ፣ ዝተፈላለዩ ጽክታትን መዓናጡን ብኸቢድ ክሃሲ ይኽእል። ስለ ዝኾነ ድማ፣ ኣብዚ ዓለም ብሚልዮናት ዝቑጸሩ ሰባት ንሞት ኣቃሊዑ፣ ሕጂ እውን ስግኣታቱ ከይተኣልየ ተመሓላላፍን ቀታልን ኮይኑ ዝቕጽል ዘሎ ሕማም እዩ። ብዛዕባ እዚ ጉዳይ እዚ ኣመልኪታ፣ ሓላፊት ምቁጽጻር ሕማም ዓባይ ሰዓል ሲስተር ህይወት ንጉሰ። ነዚ ዕድል እዚ ዝሃብኩምኒ የቐንየለይ። እቲ ቀንድን ኣገዳስን ብዛዕባ እዚ ሕማም ዓባይ ሰዓል ወይ ከዓ ሕማም ቲቢ ንብሎ ብእንግሊዝ ኣጸዋውዓ እዩ። ሕብረተሰብና ሕማም ዓባይ ሰዓል ኢሉ እዩ ዝጽውዖ። ዓባይ ሰዓል ማለት በቲ ኣጸዋውዓ ሕብረተሰብና ሰዓል ናይ ማይ፣ ሰዓል ናይ ንፋስ ኮይና ዘይኮነስ፣ እዚኣ ዕብይ ዝበለት ሓደገኛ እያ እሞ ገለ ጥንቃቐ ክትገብር ከም ዘለካ ዝሕብር ዓይነት ኣጸዋውዓ እዮም ዝጽውዕዋ። መጀመርያ እዚ ሕማም ዓባይ ሰዓል ብባክቴርያ እዩ ዝመጽእ። ካብ ሰብ ናብ ሰብ ብምስትንፋስ፣ ብምዝራብ፣ ዕንጥሸው ብምባል፣ ዓኽታ ኣብ ፍቖድኡ ብምፍናው ዝመሓላለፍ ሕማም እዩ። ካብ ሰብ ናብ ሰብ ዝሓልፍ ካብ ኮነ፣ እቲ ክንስዕል፣ ክንዛረብ፣ ክንህንጥስ ከሎና ንኻልኦት ከም ዘይነተሓላልፍ ክንገብር ክንክእል ኣለና። ስለዚ እቲ ኣፍልጦ ሕብረተሰብ ኣብዚ እዋንዚ ኣብ ዝሓሸ ደረጃ እኳ እንተተረኽበ፣ ተኸታቲልና ነዚ ጉዳይ ኣብ ግብሪ ንምውዓል እቲ ሕብረተሰብ ክረባረብ ክኽእል ኣለዎ ማለት እዩ። ስለዚ ቲቢ ካብ ሰብ ናብ ሰብ ብምስትንፋስ፣ ብምስዓል፣ ብምህንጣስ ዝሓልፍ ካብ ኮነ፣ ኣፍልጦ ሕብረተሰብ ሓፍ ንምባል ዝግበር ዘሎ ርብርብ ብዘይተሳትፎ ሕብረተሰብ ከኣ ምንም ነገር ክግበር ስለ ዘይክእል፣ ኣብ ከምዚ ደረጃ ናይ ብሓቂ ዕዉት ዝኾነ ኣገባባትን ኣካይዳን ነዚ ሕማም እዚ ንምቁጽጻር ዓቢ ተበግሶ ዝተኸይዱ ኣብ ጽቡቕ ኩነታት ንርከብ ከም ዘለና ክሕብር ይፈቱ። ሕማም ዓባይ ሰዓል ኣብ መጀመርያ ፍሉይን ንጹርን ምልክታት ስለ ዘይብሉ፣ ኣደናጋሪ ወይ እውን መዳህለሊ ክንብሎ ዝከኣል እዩ። ማለት፣ ነቶም ኣቐዲሞም ዝተጠቕሱ ከም ኣዕጽምቲ፣ ጽክታትን መዓናጡን ዝኣመሰሉ ክፋላት ኣካላትና ከጥቅዕን ከዕኑን ከይጀመረ እንከሎ ከርእዮ ዝኽእል ምልክት ሰዓል ስለ ዝኾነ፣ ቁሪ እየ ወሲደ፣ ሎሚ ጽባሕ ክገድፈኒ እዩ እናበልና ክንህሰን ናብ ዝበኣሰ ደረጃ ክንበጽሕን ንኽእል ኢና። ብዘይካዚ፣ ደሓን ኣለና እናበልና ንጡፋት ኣመሓላለፍቲ ብምዃን ጠንቂ መልከፍቲ ብዙሓት ሰባት ክንከውን ንኽእል ኢና። ስለ ዝኾነ፣ ንልዕሊ ክልተ ሳምንታት እንተስዒልና፣ ናብ ትካል ጥዕና ብምኻድ ንሓኪም ስክፍታና ክንነግር እዩ ዘለና። እዚ ሕማም እዚ ክንከላኸሎ ንኽእል ኢና ንብል ዘለና፣ ኣብቲ ሕብረተሰብና ክኽሰት እንከሎ፣ እቲ ቀንዲ ጸገም ዝረኣየካ ኣብዚ ሕብረተሰብና፣ ዋላ እኳ ከምቲ ቀደም ምድንጓያት እንተዘየሎ፣ ናብቲ ከባቢኻ ዘሎ ትካል ጥዕና ናይ ምኻድ ባህሪ ሎሚ ኣብ ዝሓሸ ደረጃ ዋላ ንራኸብ፣ ንዝኾነ ዘይንቡር ተርእዮ ናብቲ ከባቢኡ ዘሎ ጸጋታት ናይ ትካል ጥዕና ተጠቃሚ ክኸውን እያ እታ ቀንዲ። ንዝኾነ ሕማም ክትከላኸል እንድሕር ኮንካ፣ ኣብቲ ከባቢኻ ዘሎ ትካላት ጥዕና ከይድካ ምውካስ። ሎሚ ጽባሕ እንዳበልካ ዘይምድንጓይ። ሎሚ ጽባሕ ኣብ ትምነሉ ግን ንብዙሓት ትልክም ኣለኻ ማለት እዩ። ስለዚ እንታይ እዩ እቲ መከላኸሊ? ሓደ፣ ቀልጢፍካ ናብ ትካላት ጥዕና ከይድካ ሕማምካ ምንጻር እዩ። ምስ ተነጸረልካ ከኣ እኹልን ብቑዕን መድሃኒት በቲ ዝወሃበካ ሓበሬታ ወሲድካ ክትሓዊ ክትክእል። እንተ ደኣ ሓዊኻ ነቶም ካልኦት ኣይተተሓላልፍን ኣለኻ ማለት እዩ። ክትስዕል ከተህንጥስ ከለኻ እውን ኣፍካ ብመንዲል ክትሽፍኖ። እቲ ዓኽቱፍ ፈቐድኡ ዝበሃል እውን ኣብ ዝኾነ ዓኽቱፍ ክበሃል ከም ዘይብሉ ኣኪብካ ን10 ደቂቕ ኣፍሊሕካ ኣብ ሽንቲ ቤት ወይ ከዓኒ ኩዒትካ ክትቀብሮ ትኽእል ኢኻ። እታ ቀንድን ኣገዳሲትን ኣበይ እዩ እቲ ጸገም? እቶም ዝድንጉዩ ናብ ትካላት ጥዕና ቀልጢፎም ዘይመጹ እዩ እቲ ጸገም ዘሎ። ትካላት ጥዕና ንዝመጸ ግን ተፈዊሶም ሓውዮም ንኸባቢኦም ዝቆጻጸሩ ብዙሓት እዮም። ከምኡ ስለ ዝኾነ ኸዓ እቶም ዘይመጹና ንኽመጹና እቲ ሕብረተሰብ ከባቢኡ ክቆጻጸር፣ እዚ እውን ሓደ መከላኸሊ መንገዲ እዩ። ብዝቐልጠፈ ናብ ሕክምና ምኻድ ብዙሕ ጥቕምታት እዩ ዘለዎ። ሕክምናዊ መርመራ ምስ ገበርና፣ ካብ ዓባይ ሰዓል ናጻ ዝብል ውጽኢት እንተረኺብና፣ ካብ ምጥርጣርን ስቅቕታን ሓራ ንኸውን። ሕማምና ዓባይ ሰዓል ኮይኑ እንተጸኒሑ ድማ፣ ሳዕቤናት ናይቲ ሕማም ከይበኣሰ ፍወሳ ክንረክብ የኽእለና። ቅልጡፍ ፍወሳ ከኣ ንካልኦት ካብ ምልባድ ክከላኸል ዝኽእል ብምዃኑ፣ ንተላባዕነት ናይቲ ሕማም ዝቖጺ መሰረታዊ ሜላ ምክልኻል እዩ። ይኹን እምበር፣ ፍወሳ ንበይኑ ኣኻሊ ክኸውን ስለ ዘይክእል፣ እቲ ቀንዲ ክንነቕሓሉን ተበግሶ ክንወስደሉን ዝግብኣና፣ ኩሉ ኣገባባት ምክልኻል ብግቡእ ምትግባር እዩ ክኸውን ዘለዎ። ተበግሶ ንምውሳድ ድልዋት እንተኾይንና፣ ኣገባባት ምክልኻል ሕማም ዓባይ ሰዓል፣ ብፍላይ ኣብዚ ግዜ እዚ ዝቐለለ ኮይኑ እዩ ዘሎ። እቲ ቀዳማይ ሜላ ምክልኻል ኣብ ውልቀ ንቕሓትና ዝምርኮስ ተበግሶና ክኸውን እንከሎ፣ እዞም ዝስዕቡ ጥንቃቄታት ከነዘውትር ዘገድደና እዩ። ቀዳማይ፣ ካብ መልከፍቲ ንምክልኻል፣ ሰዓል ኣብ ዝግርግረሉ ግዜ ኣብ ዕጹው ወይ እኩባት ሰባት ዘለዎ ቦታ ማስክ ምጥቃም እዩ። ብተወሳኺ፣ ንሕና ካልኦት ንኸይንልክም ኣብ እንስዕለሉ ኣፍንጫናን ኣፍናን ብመንዲል ክንሽፍኖ ይግባእ። ጡፍ ዝበልናዮ ዓኽታ እውን ብሓመድ ብግቡእ ከም ዝድበን ንግበር። ካልኣይ፣ ህዝቢ ብብዝሒ ዝእከበሉ ቦታን ኣገልግሎታትን ንንፋስን ጸሓይን ቅሉዕ ክንገብሮ ይግባእ። ሳልሳይ፣ ከምቲ ኣቐዲሙ ዝተገልጸ፣ ንልዕሊ ክልተ ሰሙን ዝቕጽል ወይ ዘየቋርጽ ሰዓል እንተልዩና፣ ብቕልጡፍ ናብ ሕክምና ብምኻድ ኩነታትና ምፍታሽ እዩ። ራብዓይ፣ ኣብ ሕክምና ዝተኣዘዘልና መድሃኒት ዓባይ ሰዓል ብዙሑን ሰዓታቱን ከየዘናበልና ብዘይ ምቁራጽ ክንወስዶ ይግባእ። መድሃኒት ምቁራጽ ወይ መዓልታት ምዝንባል ናብ ዓባይ ሰዓል ዘይፍወሰሉ ሳዕቤናት ከቃልዓና ስለ ዝኽእል እዩ። ሓምሻይ፣ ዓባይ ሰዓል ተበላጺ ሕማም ስለ ዝኾነ፣ ንተጻዋርነትና ዝፈታተኑ ከም ሽኮርያን HIV ኤድስን ዝኣመሰሉ ሕማማት ምስ ዝህልዉና፣ ተደሪቡ ንኸየጥቅዓና ብቐጻሊ መርመራ ከነካይድ ተመራጺ እዩ። እቲ ካልኣይ ሜላ ምክልኻል፣ ሚኒስትሪ ጥዕና ናብ ዓድታት ወሪዱ ብመንገዲ ተሓጋገዝቲ ወይ ተወከልቲ ጥዕና ዝኾኑ ዜጋታት ዘካይዶ ንጥፈታትን ጎስጓሳትን ኮይኑ፣ ህዝባዊ ተሳትፎን ምትሕብባርን ዝሓትት እዩ። ሚኒስትሪ ጥዕና ዘዝሓመመ ምፍዋስ ጥራይ ኣኻሊ ክኸውን ከም ዘይክእል ብምእማን፣ ናይ ኩሎም ሕማማት፣ ብፍላይ ከኣ ናይ ሕማም ዓባይ ሰዓል ሜላ ምክልኻል ኣብ ትካላት ጥዕና ዝተሓጸረ ዘይኮነስ፣ ክሳብ ዓዲ ዝወርድ እዩ ከም ዘስፋሕፍሕ ገይሩ ዝርከብ። ኣብ ነፍሲ ወከፍ ዓዲ ተደጋገፍቲ ጥዕና ብምስልጣን ተርእዮ ሕማም ምክትታልን ዘይተፈለጡ ሕሙማት ዓባይ ሰዓል ብምርካብ ግቡእ ፍወሳ ከም ዝረኽቡን መድሃኒት ዝወስዱ ድማ ንኸየቋርጹ ናይ ቀረባ ኣለይቲ ምግባርን እዩ። እዚ ከምዚ ዝበለ ሜላ ምክልኻል ሕማም ዓባይ ሰዓል ካብ ውሽጢ ህዝቢ ብዙሓት ሕሙማት ክረክብ ስለ ዝኸኣለ፣ ኣድማዕነቱን ኣገዳስነቱን ኣብ ቅድሚት ዝስራዕ እዩ። ዕማማት ናይዞም ብሚኒስትሪ ጥዕና ሰልጢኖም ናብ ህዝቢ ተዋፊሮም ዘለዉ ተደጋገፍቲ ጥዕና፣ ንህዝቢ ጥዕናዊ ጎስጓሳት ብምሃብ፣ ንልዕሊ ክልተ ሰሙን ዝሰዓሉ ሰባት ናብ ሕክምና ከም ዝቐርቡ ምግባር እዩ። ኣብ ርእሲ እዚ፣ እዞም ተደጋገፍቲ ጥዕና፣ ሰባት ብሰንኪ ዝተፈላለዩ ጸገማት ናብ ሕክምና ክቐርቡ ዘይክእሉ ምስ ዝኾኑ፣ ካብ ሕሙማት ዓኽታ ብምውሳድ ኣብ ሕክምና መርመራ ከም ዝግበረሉ ይገብሩ። ከከም ውጽኢቱ ድማ ዘድሊ ክትትል ይህቡ። እዚ ኣገባብ እዚ፣ ኣብ ርእሲ እቲ ሕማም ዓባይ ሰዓል ኣብ ትሕቲ ቁጽጽር ናይ ምእታው ዝህልዎ ኣገዳስነት፣ ንህዝቢ እውን ካብ ለበዳዊ መልከፍትን ማሕበረ ቁጠባዊ ሃልክታትን ዘናግፍ እዩ። ሲስተር ህይወት ብዛዕባ እዚ ጉዳይ እዚ ኣመልኪታ። እቶም ዝመጹና 93 ካብ ሚእቲ መጠነ ሕውየት ኣሎ። እቲ ጸገም እቶም ብዝተፈላለየ ምኽንያት ናብ ትካላት ጥዕና ዘይመጹ፣ እንተስ ብዕድመ፣ እንተስ ብዘይ ኣፍልጦ፣ እንተስ ካልኦት ሕማማት ኮይኖም ክመጹ ዘይከኣሉ፣ ብብዙሕ መንገድታት ክመጹ ዘይከኣሉ፣ ንዕኦም ንምርካብ እያ እታ ቀንድን ኣገዳሲትን ርብርብ ኣብ ሚኒስትሪ ጥዕና ትግበር ዘላ። እዚ ኸኣ በይንና ዘይኮናስ ምስቲ ሕብረተሰብ ኣብ ላዕሊ ስጋዕ ዓዳዊ ደረጃ ተጸዋዕቲ ናይዚ ሕክምና ስለ ዘለዉ፣ ብፍላይ ንቲቢ ኣብ ገዝኦም ኮይኖም ክሕከሙ ዝኽእሉ ትግበር ዘላ። እንተ ደኣ መድሃኒትና ጀሚርና ነቋርጽ ኮይንና ግን፣ ናብቲ ዝኸፍአ ደረጃ ክንከላኸሎ ዘይንኽእል፣ ክንሕክሞ ዘይንኽእል፣ ዋላ እኳ ክሕከም ይኽእል እንተኾነ፣ ንብዙሕ እዋናት ኣብ ክንዲ ብ6 ወርሒ፣ ብዓመት፣ ብ2 ዓመት፣ ብኸምኡ እንዳበለ፣ እቲ መድሃኒታት ናቱ ኸኣ እቲ ዝኸበደን ብዙሕ ሳዕቤናት ከኸትል ዝኽእል መድሃኒታት እዩ። መድሃኒት ጀሚርና ምቁራጽ እቲ ዝኸፍአ ንኻልኦት ምትሕልላፍ ስለ ዝኾነ። ምኽንያቱ እቲ ተጻዋርነት ዘጥረየ ህዋስ ነቲ ንመጀመሪኡ ዝሓምም ዘሎ ሰብ ተጻዋርነት ዘጥረየ ህዋስ ስለ ዝኾነ፣ እዚ ንኸይስዕርር እቲ ኩሉ ዝግበር ዘሎ ምርብራብ ሚኒስትሪ ጥዕና ካብ ላዕሊ ጀሚሩ ስጋዕ ታሕቲ፣ ስጋዕ ተጸዋዕቲ ዓዲ እውን ኣዳልዩ ነዚ ሕማም ንምቁጽጻር ዝገበር ዘሎ ስራሓት ናይ ብሓቂ ዓበይቲ ዓወታት ኣብ ምምዝጋብ ንርከብ። እቲ ሳልሳይ ሜላ ምክልኻል ምቁጽጻርን ሕማም ዓባይ ሰዓል ድማ፣ ብምኽንያት ካልኦት ሕማማት ናብ ሕክምና ንዝመጹ ተገልገልቲ ንእግረ መንገዱ ናይ ዓባይ ሰዓል መርመራ ምክያድ እዩ። ሎሚ መሳርሒታት ነጸርቲ ሕማም ዓባይ ሰዓል ኣብ ውሽጢ 2 ሰዓት ዕዉት ውጽኢት ከም ዝህብን ኣብ ኩሉ ትካላት ጥዕና ከም ዝርከብን ስለ ዝተገብረ፣ ንወፍሪ ምቁጽጻር ሕማም ዓባይ ሰዓል ምሉእ ተስፋ ዝህብ እዩ። ኣበይ ክንረኽቦም ንበሃል ዘሎ ኸኣ እንታይ እዩ? ዝኾነ ዝሓመመ ሰብ፣ እንተ ብዓይኑ፣ እንተ ብእዝኑ፣ እንተ ብኸብዲ፣ እንተ ብዝሒ ደም፣ እንተ ብሽኮርያ፣ ካልእ ካልእ ሕማማት ናብቲ ትካል ዝመጽእ ዝኾነ ሰብ ረኺብካ ኸኣ ምፍታሽ። ፈቲሽካ፣ እቶም ንቲቢ ሓሚመ ከይከውን ዘይኮነሲ፣ ንኻልእ ሕማማት ኢሎም ድመጹ እውን ፈቲሽና ኸኣ ኣብኡ ክርከቡ ስለ ዝኽእሉ፣ እዚ ሓደ ረቋሒ እዩ። ብጣዕሚ ዕዉት ዝኾነ ስራሓት ከኣ ይካየድ ኣሎ። ንረኽቦም ከኣ ኣለና ከምኡ ጌርና። እቲ ካልእ እዞም ሕማማት ከም በዓል HIV፣ ከም በዓል ሽኮርያ ዝኣመሰሉ ከኣ ተቓላዕቲ ስለ ዝኾኑ፣ ነዚኦም እውን ብዕቱብ ሒዝካ ዘዝመጸ እንዳፈተሽና፣ ቲቢ ከይህልዎ እንዳፈተሽና፣ ምልክታት እንዳረኣና፣ መርመራታት እንዳገበርና ከኣ ይኸይድ ኣሎ። ዝኸበርኩምን ዝኸበርክንን ተኸታተልቲ መደብ ጥዕና፣ ንሕማም ዓባይ ሰዓል ኣመልኪትና ዘዳለናዮ ትሕዝቶ ኣብዚ ይብቃዕን ካልኣይ ክፋሉ ዝመጽእ ሰሙን ከነቕርበልኩም ኢና። ሞያዊ ሓበሬታ ንዝሃበትና ሓላፊት ምቁጽጻር ሕማም ዓባይ ሰዓል ሲስተር ህይወት ንጉሰ ብስም ድምፂ ሓፋሽ ኣዚና ነመስግን። ሰማዕትና እውን ስለ ምክትታልኩም ነመስግን። ኣዳላዊ መደብ ሃይለ ደብረጽዮን። ሰላም።